ሰላም፣ ኣብ ናሎ መደብና ካብ ንሪኦ ኣንታ ሓፍቲ ኣበል ንኽቕስን፣ ሓፍቲ ኣበል ንኽቕስን። በዚ መርዓት እንከላስ በዚ ግልህ ኢላ፣ ብድኹም ጎድኒ ናይ ወዲ ትመጽእ፣ እ? ስድነት ደስ ስለ ዝብለኩም፣ ትምህርቲ ስለ ዘይትፈትዉ፣ ብዕልግና ጨውጨው ስለ ዝጥዕመኩም፣ እቶም ተስፋ ዝቆረጽኩም ሓደ ክልተ ንዓኣ ተጋሃቲፍኩም ክትሰምዑ ትውዕሉ። ካባኺ ንላዕሊ ተስፋ ዝቆረጸ ኣሎ ድዩ? እዚ ንዓይ ዝዕዘበኒ ብዚ ዘሎ ኩሉ ተስፋ ዘለዎ። ከምኡ እውን እዚኦም ብቻ ኣይኮኑን። ማሙኸይ ዓይነየ ዓይነየ ሪሓነይ። ካብ ሰዶ ዝልበይ ኩሉ ሰዶ ዝዓቕለይ። ብነብሱ እናንገሰ መዓር ወለል ነፈስ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ዋትሳፕ ዋትሳፕ ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ዘስሕቑን ዘምህሩን ቪዲዮታት ሒዘ ተመሊሰ መፂአ እኒአኹ። ካባኹም ዝፅበ ላይክ ገይርኩም ጀምሩ እዛ ቪዲዮ። እቲ ቻናል ተፈቲኹሞ ድማ ሳብስክራይብ ምግባር ኣይትረስዑ። ንቐድላ ቪዲዮና። ኣነ እኳ ዘይጠለም ኣምላኽ እዩ ዘለኒ። ቁልጡፍ ኣምላኽ። ኣብ ዝተሸገርኩሉ፣ ኣብ ዝኸፈአኒ፣ ኣብ መሬት ጽብብ ዝበለትኒ እዋን ድንን ኢለ ዓሚተይ ምስ ዝልምኖ ቀልጢፉ እዩ ዝረድአኒ። ኣብ ሰባት ኣይውከልን እየ ኣነ፣ ኣብ ኣምላኽ ጥራይ እየ ዝውከል። ናይ ደቂ ሰባት ሓሚምካ ትኸዶም መይቶም እዮም ዝጸንሑኻ። ተሸጊርካ እኳ ክፈትሑልካ ዘይክእሉ፣ ነታ ጸገምካ ነጊርካዮም ከማን ክዕቅቡዋ ዘይክእሉ። እግዚኣብሄር ግን ዋላ ሕማቕ ግበር፣ ይቕረ ተጋግየ እንተልካዮ ዝፈትሕ ኣምላኽ እዩ ዘለኒ። ኣምላኸይ፣ እስኻ እንኳዕ ፈጣሪየይ ኮንካ፣ ሰማይን ምድርን ብዘይ ዓንዲ ዝፈጠርካ፣ ምእንታይ ክትብል በጃ ዝኸፈልካ፣ ህያው ዝኾንካ ኣምላኽ ኢኻ ዘለኻኒ። ንስኻ ንኸይትጠልመኒ ደኣለየ ዝፈርሕ እምበር፣ ደቂ ሰባት ከይጠልሙኒ ሓንቲ መዓልቲ እኳ ፈሪሐ ኣይፈልጥን እየ። ስፋ፣ ዓባ ወፂኻ ኣዘራርበና። ደሓን ዲኹም? ስፋ፣ ምሳኻ ዶ ደሓን ኣሎ እዩ ስፋ? ሰብ ሙሉእ ኣብ ዓራት ደርቢኻልናስ ደሓን ዲኹም ከኣ ትብል ኣለኻ ስፋይ? እዋ፣ ሓቂ ዲኻ ተዛርበና ዲኻ ስፋይ? ሰላም በሎ ዝተላለዮ። ምንኣስ ሓዊ ነቲ ኣብ ዓራት ደርቢኻዮ ዘለኻ። ዘይተረፈ ዝሓወይ። ተሪፍዎ ይታ። ኣይተረፈን። ሓንቲ እግሩ እያ ተሃሪማ ደልታ። ሓንቲ እግሩ ኣላትካ፣ ክልተ ኢዱ ኣለካ፣ ናውቲ ገጹ ብምሉእ ኣሎ። ደሓን እዩ ዘሎ። ስፋይ ሓወይ፣ ሓቂ ክንዛረብ እብለካ ኣለኹ። እዚ ቆልዓ ጽቡቕ የለን። ንብዓቱ ከንቅጸሉ እየ መጽየ ዘለኹ። ክድብሶ ኢለ እየ መጽየካ ዘለኹ። ኣታ እንታይ ኢኹም ትገብሩ ዘለኹም? ንግሆ ንግሆ ሰልዲ? ዋ። ሰልዲ እኮ ኣይኮንናን ንብል ዘለና፣ ሕጂ ክዳን ኢና ንብለካ ዘለና ስፋይ። ኣንታ ሓወይ፣ እንታይ ደኣ ቀዲ ሃሪመ ወላ ንዓኹም እየ ሃሪመኩም ኣነ? ስፋይ፣ ስድራ ምልእቲ እምበር ሃሪምካ ስፋይ ኣይተረድኣካን ድዩ ስፋይ? ብምሉእ ስድራ እዩ ተሃሪሙ ዘሎ ስፋይ። እዋ፣ ንሕና ንዕኡ ክንኣሊ ሳልሳይ ወርሕና ሒዝና ኣለና። እሱ ክለኣኾ ዝግብኦ እዚ ለኣኾ ኣሎ። እሱ ክሰርሖ ዝግብኦ ኣነ ሰርሖ ኣለኹ ስፋይ። ስድራ ምልእቲ ኢኻ ኣሰንኪልካ ስፋይ። ስድራ ምልእቲ። መትኒ ኢኻ ተንኪኻ፣ መትኒ። መትኒ ኢኻ ተንኪኻ ዘለኻ። ዋ፣ ዋ፣ ስፋይ፣ ሓቂ ክንዛረብ ፍጥነት ከማን ነይርካ እዩ። ፍጥነት ነይርካ። ኣይነበረንን። ኣይነበረካን? ኣይነበረንን። ምኽዳን ግዝኣሉ ተደይ ነቢርካ። ሕራይ። ዕኔታ፣ ናይ ክዳን ዝተወዲእልካ ኣሎ። ናይ ካልእ ደኣ ሕሰብ። ደሓን፣ ናይ ክዳን ዝተወዲእልካ ኣሎ። ተስፋይ ሓወይ፣ ብጣዕሚ ቆልዓ ተሓጒሱ፣ ተደቢሱ፣ ተኻሒሱ፣ ሕጉስ ኢሉ ትርኢ ኣለኻ። ከምዚ ነበረን ንብዓቱ ነቒጹ ተሓጒሱ እዩ ዘሎ። ሕራይ፣ ተሓጒስካ ዶ? እ? በል ኣመስግኖ። ምህራም ምህራሙሲ። እወ። ምህራም ምህራሙ። እወ። ናይ ተስፋይ ጎማ ትርከበካ። ክትረኽበካ እያ። ትደጋግመካ። ተስፋይ፣ እስኻ ሰብ ክትሃርም ኣለካ። ከማኻ ጥዑም ሃራመይ፣ ከማኻ ጥዑም ገጫዊ ርእየ ኣይፈልጥን እየ። እ? ሓቀይ ዶ? ተሓጒስካ ዶ? ክንደይ እኳ። ተደቢስካ? ክንደይ እኳ። ናይ ተስፋይ ሓወይ እሞ ክስታ ክንገብር ስፋይ። ክኸይድ ዝቆልዓሲ፣ ክኸይድ ዓዱ መሳፈሪ ሃቦ እሞ ናይ ኣውቶቡስ ሃቦ ሓደ 400 እሞ። ሕጂ ኸኣ? ስፋይ፣ ፍጥነት እኮ ነይርካ እዩ፣ ሓቂ ክንዛረብ። ኣይነበረንን። ንዓሽ ወዲ ኣንስ፣ እንታይ በኺ? ስፋይ፣ ፍጥነት ነይርዎ። ፍጥነት ነይርዎ። ኣንታ ሓፍቲ ኣበል ንኽቕስን፣ ሓፍቲ ኣበል ንኽቕስን። በዚ መርዓት እንከላስ በዚ ግልህ ኢላ፣ ብድኹም ጎድኒ ናይ ወዲ ትመጽእ፣ እ? ብድኹም ጎድኒ ናይ ወዲ ክፍት ኣቢልካ ኣብ መርዓ እንታይ? ወሓወይ፣ ዋይ፣ ወሓወይ። እታ መርዓት ትደንግጸካ በዚ ወደይ። እዝግዮ፣ ከዊለኩም ድየ? ዋይ፣ እንታይ ትመስሉ? ኣንተ፣ ዋይ። እንቱም ሰባት፣ እንቱም ሰባት፣ ብፍላይ ኣወዳት ክትምርዓዉ እንተ ደኣ ኮንኩም፣ ጓል ነብሳ ዓብዪ ኮይኑ፣ ንእሽቶ ኮይኑ፣ ሂዲ ባዕለይ ነውራም፣ ሂዲ፣ ሂዲ፣ ሂዲ። ንእሽቶ ኮይኑ ነብሳ፣ ዓቢ ኮይኑ ነብሳ፣ ኣብ ሓዳር ትርጉም የብሉን። ልቦና እዩ ኣገዳሲ። ቅንዕና ናይ ጓል እዩ ኣገዳሲ ኢልኩም እንተ ደኣ ሓሲብኩም ኢኹም ሓዳር ትገብሩ ዘለኩም። እንትኺድ እዩ። ብዝኾነ እንዳሰትና እምበር ብዙሕ ኢና ክንርኢ መቸም። እዚ እንዳረኣኻ ወይ ክስተ፣ እንዳረኣኻ ይስተ። I love it, I love it. ዋይ፣ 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 ሽት። ኣይ፣ እዚ፣ ኣይ፣ ኣየሳእነና። እታ ላይክ ኣይትረስዑ፣ እዞም ኣሕዋተይ፣ ትርስዑ ኣለኹም፣ እታ ላይክ። ዋ፣ ናብዚ እንዳረኣኹም ዳ ኣበይ ላይክ ክትህቡ? ናብዚአን እንዳረኣኹም ዳ ኣበይ ላይክ ክትህቡ? ኣበይ ኮመንት ክትጽሕፉ? እወ፣ እቲ ላይክ ኣይትረስዑ፣ እቲ ኮመንት ኣይትረስዑ፣ እዞም ኣሕዋተይ፣ እወ፣ እወ። ኣይ፣ ተንትኽዲ፣ ሂዲ፣ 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 ባዕሉ፣ ሂዲ። ላይክ ኣይትረስዑ፣ ሳብስክራይብ ኣይትረስዑ። የቐንየለይ። ጋዜጠኛ ንስንሽ ካብ ሃገረ ጀርመን። የቐንየለይ። ወይ ሳና። የቐንየለይ። ተበልካስ ሳርዲና ዓሳውሳ ትጨኑ። ዘይትሕጸብ እቲ፣ ኣቲ ዘይትሕጸብ ነብስኺ እባ ትእለይ፣ ነብስኺ ኣቲ ዘይትኣሊ። እቶም ኣወዳት ከኣ ተረጊሞም ከኣ በቃ ዝመጻ ስኢና ከኣ በቃ ፈላል ገለ ትብል፣ ካብ ገዛ ዘይትወጽእ በቃ ቆላ መሊሳ ተጸሊላ። ኣወዳት ከኣ ደንደንቲ እዮም። ሓዳረን ኣፍሪሰን ሓዳር እንዳማተን ዘፍርሳ መን ክእክበን ተን ከኢኸ? መን ክእክበን? ፍጭም ኢልካስ፣ ፍጭም ኢልካስ፣ ፍጭም። ኣደንግጽ ኣቢልክኒ። ክዳን ገዛዚኤልኪ ክመጽእ እየ ገለ ኢለያ ኣለኹ። ክዳን ገዛዝእ ኣላ ደቂ ኤረ። እሱም ትርኢት ኣብ ኤሮጳ ተቐሚጥካ ተወይና ተኸዲንካ ትመጽእ ተወይና ኣብ ደገ ተወይና። ኣተ ነብስኺ እባ ተልዕሊ ትበሃራይ። ነየናይ ግዜ ጽባሕ ጋሕ ክትብሊ። ኣይ ዓቑርኪ ሰልዲ ዓቑርኪ ችካ ኣልዒልኪ ክትስሕቢ እንዳወዓልኪ። ኣቲ ሽጋራ ዋላ ጥዑይ ግዝእ ትበሃራይ። ኣውሎ ዝኹብ ዝጥጥዎ ደቂ ኤረ ዝጥጥዎ ጠዋውያ ሓምበፍ ተብሎ በቃ ተትርእይዋ። ውይ ዕምራ ሓጺራ። ውይ ውይ ኣነ ሓፍተይ። እዘን ከምዚአን ዝሰቐያ ካብ ደንግጸኻ መዓት። ሕጂ ግን ጓል ጓል ወርቅኻ መዓረይ። ተስኺ ካብቲ ዘለኽዮ ነብስኺ ልዕሊ። ብጣዕሚ ኢኺ በቃ ብጣዕሚ ማይ ጉድነስ ኣብ ዓዲ ሎሽን ተቐሚጥኪ ኣብ ዓዲ በሽበሽ ዝብል ጽሬት ኣሎ ኩሉ ነገር ዘለዎስ ኣቲ። እዊ ኣነ ኣለኩስቶስ ሞሎክሴ ልክዕ መሶ ሞሎክሴ። ህዝቢ ኤርትራ ተበጽቢጹ ዘሎ፣ ብኸምዚ እዚ ትብሎ ዘለኻ ዜጋ ኣዝማሪኖ ብጀካይ፣ ብጀካይ ወዲ ኣስመራ ኣብዛ ማሕበራዊ ሚድያ ካብ 100 ሲ ክልተ ደቂ ኣስመራ ኢና እንተለና። ስለዚ ንህዝቢ ኤርትራ በጽቢጽዎ ዘሎ፣ ንህዝቢ ኤርትራ ኣብ ሓደጋ ኣእትይዎ ዘሎ እዚ ኣውራጃይ፣ ዓሌተይ፣ ኩስቶይ ተቐቲሉ፣ ኣብ ከምዚ ዓመተ ምህረት ቀቲልኩምና ዝብል ንሱ እዩ ብዓሌት ሕብረተሰብ ኣልዒሉ ዝጻረፍ፣ ንጓል ኣንስተይቲ ብልዕታ ኣልዒሉ ዝጻረፍ፣ ኣደ ክጸርፍ ዝውዕል፣ ኣቦ ክጸርፍ ዝውዕል፣ ዓዲ ክጸርፍ ዝውዕል እዚ ትብሎ ዘለኻ እዩ። ከተዛርበና ካብ ደለኻ ማለት እዩ። እዚ ወዲ ኣስመራ ትብሎ ዘለኻ፣ እዚ ኣዝማሪኖ ትብሎ ዘለኻ የለን። ዘይምህላዉ የሕርቐኒ ዶ? እወ። ኣብዚ ሜድያ ግን ወዲ ኣስመራሲ ከምዚኣ ንሕብረተሰብ ኤርትራ፣ ንህዝቢ ኤርትራ ትጎድእ ሓንቲ ቃል ኩስቶ ዝበሃል ጸላዊ ኮይኑ ሜድያ ኣለዎ እሞ ንህዝቢ ኤርትራ ዝበታትን ኣምጽእ ተይለካ ኣብዛ ስደት ኣብ ዲያስፖራ ኢና ንዛረብ ዘለና። ሓደ ሰብ ከተምጽእ ኣይትኽእልን ኢኻ። እቲ ኣውራጃይ፣ ዓሌተይ፣ ዓደይ ክብል ዝውዕል ግን ዘይዛረቦ ዘረባን ዘይተፍኦ ዘረባን የለን። ንህዝቢ ኤርትራ ዝያዳ እቲ ኣዝማሪኖ እየ ድብል፣ እዚ ከምኡ ዝብል እዩ ሓደጋ ኮይንዎ ዘሎ። ምኽንያቱ እቲ ኣዝማሪኖ ከይዱ ከይዱ እታ ነጥቡ ፍልጥቲ እያ። ወዲ ኣስመራ ነጥቡ ፍልጥቲ እያ። ወዲ ኣስመራ ኣብ ፖለቲካ ካብ ኣርባዕተ ኣይሓልፋን እየን ድሌታቱ። ሓድነት ንግበር፣ ህዝቢ ኤርትራ ክበታተን የብሉን፣ ኣውራጃ ሕማቕ እዩ፣ ዓሌትነት ሕማቕ እዩ። ኣብዘን ኣርባዕተ ነገራት ኢኻ ትረኽቦ። ወዲ ኣስመራ ኣብ ጸርፊ ትረኽቦን ኢኻ። ወዲ ኣስመራ ኣብ ምፍልላይ ኣይትረኽቦን ኢኻ። ካብ 100ስ ሓደ እየ ዝብለካ ዘለኹ። ጸላዊ ኮይኑ፣ ገጹ ተቐሊዑ፣ ሕብረተሰብ ዝፈልጦ፣ ክሳብ ክንድዚ ጽልዋ ዘለዎ ሰብ ሓደ ይትረክ። ንዓይ እንድሕር ረኺብካኒ፣ ኣነ ብዛዕባ ሕብረተሰብ ኤርትራ ሓማሴን ኣልዒለ ክጻረፍ ሰሚዕካኒ ትፈልጥን ኢኻ። ውልቀ ሰብ ክጻረፍ ሰሚዕካኒ ትፈልጥን ኢኻ። ዓዲ ክጻረፍ ሰሚዕካኒ ትፈልጥን ኢኻ። ኣደ ክጸርፍ ሰሚዕካኒ ትፈልጥን ኢኻ። ኣቦ ክጸርፍ ሰሚዕካኒ ትፈልጥን ኢኻ። ስለዚ ሓቂ እዚ ክትውሕጦ ኣለካ። ተዘይኮይኑ ግን እዚኦም ደቂ ኣስመራ ኢኹም ከምዚ ትገብሩ። ኣበይ ኣሎ ወዲ ኣስመራ? ኣሎ ድዩ ኣስመራ? የለን እኮ ወዲ ኣስመራ እኮ ስደት የለን ሕጂ። ኣብ ዲያስፖራ ዘሎ ኣብዚ ኤሮፓ ውሑድ ወዲ ኣስመራ እዩ። እቲ ዘሎ ኸዓ ኣብዛ ሜድያ ኣይትረኽቦን ኢኻ። የለን። ኣስመራ ሲ ኣብ ድላይካ ከድካ ትሓድር፣ ኣብ ድመሰይካ ትሓድር። መን ኢኻ ድብለካ የብልካን። ዋላ ኣብ መሬት ደቂስካ ትሓድር፣ ጁባኻ ድፍትሸካ ድስርቀካ የብልካን። ገለ መለ ነቲ ናይ ቀደም ንሰምዖን ነብሎን ማለት ሕጂ እንታይ ኣለዎ ገለ መለ ወይ ኣብዚ እዋን እንታይ ተቐይሩ ተቐይሩ ዘይኮነ። ርኢኽን ሕጂ እቲ ፍቕሪ እቲ ንሕና ስቕ ኢልና ሽማ ጥራይ እንዳልዓልና ግብሪ ከይገበርና ኣስመራ እየ ኣነ። ኣስመራ ፍቕሪ እዩ። ኣስመራ ሓቂ እዩ። ተረዲኻኒ? ሕጂሲ ኩሉ ግዜ ኣስመራ እናሸፈንካ ኸዓ ጎነጽካ እምበር ጽቡቕ ኣይኮነን። ትኽክል። ስለዚሲ ሰብ ኩሉ ኣብ ዝተወለደ ይወለድ፣ ዝተወለዱ ኣብ ዝዓበየ ዕበ ቦትኡ ተኣሽሙ እዩ። እቲ ዝዓበየሉ ቦታ ኩሉ ግዜ ናቱ ፍቕሪ ኣለዎ። ተረዲኻኒ? ዕድልካ እዩ። ኣብ ሕማቕ ህውከት ዘለዎ ገዛውቲ ክትዓቢ ትኽእል። ህውከት ዘይብሉ ገዛውቲ ክትዓቢ ትኽእል። ህውከት ዘለዎ ዓዲ ክትዓቢ ትኽእል። ትኽክል። ግን ኣስመራ ከምቲ ዝዓበናዮ ዋላ እቲ ዝነበረ ኣደራዕ እናነበረሲ ስሒቕና ተፋቒርና። ንሰባት ከሐጉስሲ ነብሰይ ጠፊኣትኒ። ነብሰይ ምስ ረኸብኳ ኸ እቶም ሰባት ጠፊኦምኒ እያ ትብል። ሰባት መዓስ ድዮም ዝጸልኡኻ? ገዛእ ርእስኻ ክትከውን ምስ ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካ ኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ገለገለ። እንተ ሞይትካ ኩሉ ዝፈትወካ ከለኻ ተጸሊእካ ሰብ ከኣ ምስክር ናይ ህላውነት እዩ፣ ኣይትገደሰሉ። ገዛእ ርእስኻ ኩን፣ ኣብ ገዛእ ርእስኻ ደው በል። እዛ ናይስ ጋይ ሲንድሮም ትበሃል ሕማም ጋይስ ሪሰርች ግበርዋ፣ ፈሓሕርዋ፣ ክትፍውስዋ ፈትኑ። በቃ ምምስሳል ለሓስሓስ ግደፍዎ። ንሰባት ገንዘብካ ብምሃብ፣ ተገዳስነት ብምሃብ፣ ግዜኻ ብምሃብ ክብሪ ትረክብ ይመስለካ እንተሎ ወይ ይመስለኪ እንተሎ፣ እዛ ናይስ ጋይ ሲንድሮም ትበሃል ሕማም ሒዛትካ ኣላ ወይ ሒዛትክላ ማለት እዩ። ኣርባዕተ ነጥቢ። ወዲኤ ኣለኹ። ካርሜን፣ ኣነ ብዘይ ብኣኺ ክነብር ኣይክእልን እየ። ብጣዕሚ እየ ዘፍቅረኪ። እንዴ፣ ንዓኺ ክርእየኪ ከለኹ ዝመጸኒ ሓጎስን ደስታን ክገልጸልኪ ኣይክእልን እየ። ካርሜን፣ ኣደ ደቀይ፣ ሰበይተይ፣ ኩሉ ክትኮኒ እየ ዝምንየኪ። ብዘይ ብኣኺ ክነብር ፈጺመ ዘይክእል። ምሻሎ፣ ካብ ብቓላት ብተግባር ከርእየኪ እየ ዝመርጽ። በቃ ካርሜን፣ ናተይ መናብርተይ፣ ኣብ እዋን ጸገመይ፣ ኣብ እዋን ሓጎሰይ፣ ኣብ ጎነይ ኮንኪ ምሳይ ክትቅጽሊ እየ ዝምነየልኪ። ካብ ልበይ እየ ዘፍቅረኪ ካርሜን። I love you። ተወዲኣ ኣላ እዚኣ። ማለት ማራ ኬፍ ኣለኪ፣ ማራ ኬፍ ሂብክኒ፣ ኣነ ንኽላለየኪ ተገዲደ። ኣብ ዝጠዓመና ሓደ መዓልቲ ሻሂ ገለ ንበሃል፣ ማለት ኣለኪ ምሾ፣ ማራ ደስ ዝብል ቆማን ደስ ዝብል መልክዕን ኩሉ ኣምላኽ ብዘይ፣ ኣምላኽ ኣደ ማርያም በቃ ብዘይ ብዓይና ተዓሚታ እያ ሰሪሓትኪ። ማለት ንስኺ ትመስልስ ረጊጸኪ ክሓልፍ ኣይሓሰብኩን። ምሳኽስ ከመይ ዝበለ ምዉቕ ፍቕሪ፣ ምዉቕ ግዜን ክሕልፍ ዝደሊ። ማለት ኩሉ ናይ ፍቕሪ ነገር ኣይርዳእክን ኣይብልኒ፣ ግን ነዚ ዘቕርበልኪ ዘለኹ ሕቶይ ብጽቡቕ ንኽትርድእኒ ይምሕጸነኪ። ከረዳእኪ፣ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን እየን። ሓደ ጓል ኣንስተይቲ ንዓ ወይ ከ ንዑ ኢሉ ዝፍጠር ማለት እዩ። እስኺ ኸኒ ንዓይ ዝተፈጠርኪ ኮይኑ ይስማዓኒ። ንዓይ ከም ጣጣ ዓንዱ ብዙሕ እዩ ደላይኺ፣ ብዙሕ ኣፍቃሪኺ፣ ብዙሕ እዩ ኸ ንዓኺ ዝደልየኪ። ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ኣብ ብዙሕ ነገራሲ ፈቲነኪ፣ ኣብ ብዙሕ ነገራሲ ለሚነኪ፣ ብዙሕ ነገር ከኒ ኣቢለኪ። ብሓፈሻዊ ትፈልጢ ኢኺ እቲ ህይወት ማለት እዩ። ኣደ ንዓኺ ምንጋር ኣድለክኒ፣ ልብኺ ካብ ቃላተይ ተረዲእኺ፣ ኣስተውዒልኪ፣ ሰሚዕኺሲ እንታይ ትብልኒ ወይ ከኒ እንታይ ከኒ ግብረ መልሲ ትህብኒሲ ንዓኺ እዩ እቲ ቦታ ገዲፈልኪ ኣለኹ። ወዲ ተባዕታይ ኩሉ ግዜ ሲንግል እንከሎ እዩ ገንዘብ ክእክብ ዝጅምር። በንጻሩ ጓል ኣንስተይቲ ኸኣ ዓርኪ ምስ ሓዘት ፋካ ሴፍ ክትገብር ትጅምር። ከመይ ኢሉ ይኸውን ዶ ትብሉ ኣለኹም? ቢካዝ እቲ ናታ ናብ ጁባኣ፣ እቲ ናይ ዓርካ ኸኣ ናብ ከብዳ፣ ናብ ደጋዊ ትርኢታ። She is smart, bro. እዚ ጓል ኣንስተይቲ ምልእቲ እያ ኢለ ዝሓስባ ኣነ፣ ፈጣሪያ ትፈርሕ፣ ንወዲ ተባዕታይ ከኣ ትእዘዝ። ሕጂ እቲ ንወዲ ተባዕታይ ትእዘዝ ዝብል ነገር ከምቲ ናይ ቀደም እግርና ሕጸባና ኢድና ከም ዝግበራና ገለ ዝብል መንእሰይ እኮ የለን። ቢያንስ ካልእ ትረፍ ሓሳቡ ክገልጽ ከሎ ጽን ኢልካ ናይ ምስማዕ ባህሪ ምጥራይ፣ ኣፍ ኣፉ ዘይምምላስ። ከምዚ ዋላ ንዓ ዝጠቅም እንዳተዛረባስ እንታይ ኣበይ ከይበጽሕ ዝዓይነቱ። ከብት ስለ ዝኾንኪ ኢኺ ከምኡ ትኾኒ። እምበር ካብ ናቱ ዝበልጽ ሓሳብ ወይ ገለ ሃሊኪ ይኮነ። ኦኬ፣ ብዘያ ኣብዛ ሓሳብ ኣምጽያ ዘለኹ ወይ እዛ ብዛዕባ ሓዳርና ዲስካስ ዝገብራ ዘለኹስ ካብ ናተይ ውጽእ ዝበለ ሓሳብ ተደኣ ሃሊኪ እስከ ንገርኒ ኢልዋ ክትምልሰሉ ወይ ውጽእ ዝበለ ሓሳብ ክተምጽእ ኣይትኽእልን እያ። ምሩጽ ሓመድ ስለ ዝመልአት ርእሳ። ንሳ ትኽእሎ ነገር እንታይ እዩ? በቃ ሓሳቡ ምንእኣስ፣ ምኹላፍ፣ ኣፍ ኣፉ ምምላስ ጥራሕ እዩ። ስለዚ ንወዲ ተባዕታይ ወይ ንሰብኣያ ተኽብር ወይ ትምእዘዝ ዝብል ቃል፣ ቃል ብቓሉ ሓሳቡ ትሰምዕ ምባል እዩ። ኣነ ገዲፈ ግን ፋራ ኮይኑ። ስማዕ ዘር ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕልድ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕክን ኣብዚ። መዓት ኤክሳት። ኮይነ፣ ኤክስ እዩ እንዲ ኮይነ። This time I have no wife. ዋ፣ ዘርኦመ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኮ ኢላ ትብል። ፋራ እንዲኻ ኮይንካ በቃ። እንታይ እዩ ዘጉድል እቲ ፋራ? እስከ፣ እንታይ እዩ ዘጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን ይስኻ። ጉንዲ ዶ ኮይነኪ? ጉንዲ ኮይንካ ጉንዲ። ኣረ፣ ኣረ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ቁረቲ፣ ንመን ድያ ክብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትፅረፍ እዮም፣ ዒራ ድየሎ ብዚ? ደሓን ዘርኦም ከዓ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ እሞ ክበሃል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ራይ ትዊነይ፣ እሳ ድያ? እሳ ይመስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። ማንታይ ማለት እዩ? ማንታይ? እወ። ወደ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? ማዕረ ከምኡ ዲኻ ፋራ? እወ፣ ኣነ። እንታይ ግበር፣ ተፅዕቐለይ ኣለኺ እዛ ፋራ። እወ። እንታይ ድዩ መስለካ ዘርኦመይ? ባዕልኻ ኣይርዳእካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you, baby። ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘለዕ፣ ከይትመልሰለይ ዝሕማም፣ ከይትምለስ እወ፣ ዝሕማም። እወ፣ እወ፣ ሓቂ። ማርያም ኢሎም እዩ። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሪቅ፣ ትበዳን ማርያም ምድሪ። ሓንሳ ትወፂኻ። ያ። ሕጂ ሓደ ዓርክና እዩ። ቢልያርዶ ዝፃወት ነይሩ፣ ግሪን ባለ ገለ ገይሩ። ሕጂ በዓልቲ ቤቱ ደዊላትሉ። ኦ። ትብለካ ኣላ ገለ ኢሎሞ። ኣይ፣ ሰኢለ፣ ቤቢ፣ ንዓ ናፊቐካ ትመሳሕ፣ ገለ ገለ ክብል እያ ትኸውን፣ ግደፋ ገለ። ትውድእ፣ ደወል ወዲያ። ኦ። ካልኣይ ግዜ ኸዓ ትድውለሉ። ኣታ ወዲ ትድውለካ ኣላ ተቐበላ ንብል። ኣታ ሰኢለ፣ ሃኒ ናፊቐካ ንዓ ትመሳሕ ገለ እያ ክትብል ገለ። እቶም ኣዕሩኽቱ ግን ጠባይ ይፈልጥዋ እዮም። ኦ። ቅልፊ እዚኣ። እንጂ። ወይ ሎማዓንትሲ ዝወዲ ሽግር ክረክብ እዩ ገለ ኢሎም ቀስም ብኡ ይጭነቑ። ሳልሳይ ግዜ ምስ ደወለ፣ ካብኡ ንላዕሊ ስም ተጨኒቖምስ፣ ተቐቢሉ ስፒከር ገይሮም ሂቦሞ። ሃሎ፣ ሃሎ። እቶም ካብ ዘይኮነ ተቐበልካዮ? ሶሪ ቤቢ፣ ኣጋጣሚ ኣብ ባቡር ጸኒሐ፣ ብኻልእ ኣይኮንኩን ኣይሰማዕኹዋን ገለ ኢሎ። ምሽ ዶ? ብዛዕባ ዲበ ስማዕኻ? ኣብ ገዛ ክትመጽእ ክንዘራረብ ኢና። ሕጂ ግን ከይደንጎኻ ጻዕዳ ሽጉርቲ ሒዝካ ትመጽእ ትብሎ ማለት። ሕራይ ገለ ኢልዋ። ዓጺዋ ገለ፣ ተኾንኩም ኣዲኩም ትገብሩ። እንታይ ተቐቢልኩማ ገለ ኢሎም። እቲ ሽግር ስለ ንፈልጦ ንዓ ኪዳ ገለ ኢሎም። ኣይዳ ከይድና ገለ ኢሉ፣ እዛ ቢልያርዶ ገዲፉ፣ ግሪን ቢያለ ገለ ወጺዋ፣ ክብገስ ከሎ። ስማዕ ኣሎ ገለ ኢሎም። እሞ ክንጽበየካ ኢና ክትመጽእ ዲኻ ኢሎሞስ። ንና ኣይትጸበይኒ። ምናልባት ቁረፎ ኣይትብለኒ። ገለ ኢልዋ ማለት እዩ። ድሕሪኡ ኣይተሰማምዑን። እወ። ተሰማምዑን፣ ትሰጎ፣ ናብ ስደት ከዓ ትፈልጥ ኢኻ። ትሰጎ ይኸይድ፣ ትጽውዖ ይመጽእ፣ ትሰጎ ይኸይድ፣ ትጽውዖ ይመጽእ። ኣብ መጨረሻ እንታይ ኣውፂኦምሉ ሳጉ? ኮሞዲኖ። ኣብ ህይወት ልዕሊ 90 ሚእታዊት ትህቦ ግብረ መልሲ እዩ ዝጎድኣካን ዝጠቕመካን። So ካብ ትሕቲ 10 ሚእታዊት እዩ እቲ ካብ ደገ መፂኡ ንዓኻ ኤፌክት ዝገብረካ። Let's say እንተ ደኣ በዓልቲ ቤትካ ወይ ኣፍቃሪትካ እንተ ደኣ ተጨቃጨቀካ ኣላ፣ ኣብ ኣእምሮኻ ዝስራሕ ዘሎ እሳ ስለ ዝተጨቃጨቀትካ ወይ ዘረባ ስለ ዝተዛረበት፣ እስኻ እንታይ ዝብል እዩ ኣብ ርእስኻ ዘሎ? እንታይ ዓይነት ግብረ መልሲ ኢኻ ትህባ ዘለኻ? ብሓሳብካ ጥራይ ዘይኮነ ብቓላትካ ማለት እዩ። ኣብ ስራሕ ኣስራሒኻ እንተ ደኣ ተቋይቑኒ ወይ ከዓ ደስ ዘይብል ገጽ ኣርእኒ ኢልካ ኣብ ርእስኻ ዝስራሕ ድራማን ብኣፍካ ተውፅኦ ቃላትን እዩ እቲ ቀንዲ ኢፌክት ዝገብረካ። ኦኬ፣ እንድሕር እዚ ኢፌክት እንድሕር ኣነ ዘውፅኦ እንድሕር ኢፌክት ዝገብረኒ ኮይኑ፣ and then እቲ ኣነ ዘውፅኦ እንድሕር፣ እቲ ኣነ ግብረ መልሲ ዝህቦ እንድሕር ክቆፃፀር ክኢለስ ፀገም የብሉን ማለት እዩ። Yes, of course ፀገም ዝበሃል የብሉን። ዋላ ኩሉ እንተዘይተቐየረ እንታይ ክንገብር እዩ? እቲ at least እታ ትስምዓካ ስምዒት፣ ናይ ኔጌቲቭ ስምዒት ኣይክትስምዓካን እያ። ሹር፣ እታ ናይ ኔጌቲቭ ስምዒት፣ እታ ናይ ሕማቕ ስምዒት፣ እታ ምሻላ በቃ ኣነስ እንታይ ዓይነት ህይወት እዩ ገለ ትብል፣ እሳ ኣይክትስምዓካን እያ። ፐርስፔክቲቭ ንእሽተይ ጥውይ ተብላ ኣለኻ በጠማምታ ማለት እዩ። So please ኣስተውዕሉ። ልዕሊ 90 ሚእታዊት ንሕና ንህቦ ግብረ መልሲ እዩ ኣብ ህይወትና ኤፌክት ዝገብር። ከባቢ 10 ሚእታዊት ዘይከውን እዩ እቲ ካብ ደገ ዝመጽእ ንዓና ኤፌክት ዝገብረና። So ንሕና ክንቆጻጸሮ ንኽእል ከኣ እቲ ካባና ዝወጽእ እዩ። So ካባና ዝወጽእ ነገር፣ ንሕና ብእምሮና ዝስራሕ ድራማ ሓሳባት እንተ ደኣ ክንቆጻጸር ክኢልና፣ it's gonna be very simple. God bless you. I love you all. ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you. እሞ ሰልዲ ሂብካ ዲኻ ነዚኣ ሒዝካ ክትገጥምሲ? እዚኣ ሂብካስ ጃምቦ ክቡካ ደሊኻ? እዚኣ ሂበስ ጃምቦ ቡኒ። ዋ፣ ኣታ ከመይ ጃምቦ ዝኾነ ሓሳብ ኢኻ ሒዝካ መጺኻ? ኣታ ከመይ ክትደፍር ኢኻ? እዚኣ ክነግረካ፣ ብጀካ ንመቑሎ ንኻልእ ኣይትጠቀምን እያ ክነግረካ። በርሀ። ርዳእካ ኣሎ ድዩ? ክነግረካ እኮ ጸኒሐ። የዕሚረያ፣ የሐድሰያ እኮ እብለካ ኣለኹ። ኣታ ስማዕ፣ ዋ፣ ቁሩብ ኣይትሃውትቱ፣ ኣይትሃውትቱ። ክንደይ ትብላ ኣለኻ እዚኣ እስኪ? እዚኣ? እንዳ ደሓን ንሰብ ጥዓሞ 200,000 እብላ ኣለኹ፣ 200,000 ናቕፋ እብላ ኣለኹ። ሃይዳ። ናበይ ትጥምት ኣለኻ? ንዓኻ እኮ ይዛረበካ ዘለኹ። ኣታ ብእውነት፣ ኣታ እንታይ ትኾኑ ኣለኹም? ተጸሊልኩም ኣለኹም። ምሽ ሓቀይ ናብ ልቢ። ካብ 84 ዓመተ ምህረት ሰሪርካያ ከይድካስ 200,000 ክትብላ። ሓቂ ዶ ክነግረካ ዋጋ እዚኣ? 35። እንታይ? ትሬንታቸው እንኳ። እወ። ኣታ ሓቂ እባ ተዛረብ ሓደ ሓደ ግዜስ። ዋ፣ ኣታ ተኾንኩም ኣታ። እሞ ኣነ እኮ ኣውፅኤላ እየ እብለካ ኣለኹ። ጥዕና ክሕሉ ኢለ ንሰብ ክጥዕሞ ኢለስ ብዙሕ ወፃኢታት ኣውፅኤላ እየ እብለካ ኣለኹ። እሞ ንዓሞ ክነግረካ እንድሕር ኣውፂኻላ እኮ ኣብ ከብዳ እምበር ኣብ ጁባ ናይቲ ድገዛ ኣይኮነትን ደላ ክነግረካ። ኣብ ጅቦም ጥረ ገንዘብ ተደይሃለወ ኣብዛ ከብዳ ናይታ ማኪና ግን ኣሎ ማለት እኮ እዩ። ሕረ፣ ሕረ፣ ሕጂ እወ። ተኽሎም ሓወይ፣ እወ። ኩሉ ነገር ተረዲእኒ ኣሎ። ደሓን መካኒክ ሒዘ ክመጽእ እሞ ሽዕኡ ኣፈትሽና እቲ ዝኸውን ንውስን እምበር ቁሩብ ኣብ መንፈስካ ስስዕቲ ኣሎ። እቲ ውነኻሲ ናብ ስስዕቲ እዩ ዝኸይድ ዘሎ። ኣታ ስስዕቲ ይኮነን ኣንታ። ኣነ እወ። ክብርኽ ከም ዝበልካዮ ክዓቢ፣ ለውጢ ክገብር ስለ ዝሓሰብኩ እምበር ስስዕቲ ኣይትቁጸርዎ። እወ፣ ንባዕሉ ሕብሪ የድልያ እዩ። ሕብሪ ሳይ እሞ 16,000 ተውፅኣላ እንታይ ጸገም ኣለዎ? ኣታ ስማዕኒ፣ ካርሴርያ ንባዕሉ ክጨፋለቕ እዩ። ትርኢ ኣለኻ፣ ትርኢ ኣለኻ፣ እዚ ሰብ የእቱ በቲ፣ ሰብ የእቱ። ርእዮ፣ ርእዮ በቲ። ቾርኬ የብላን። ስማዕ በርሀ፣ እንታይ ብቡልቸር ድያ ትኸይድ እዛ ማኪና? ብውልቸር ምሓደ ሓደ ኣፊቱ ብድሕሪት ምደፍኡኻ ስድራኻ፣ ንስኻ ከኣ ኣብ ቅድሚት ምኾንካ ርኢኻ ኣለኻ። ደሓን ክድውለልካ እሞ፣ ሓደ ዓርከይ ኣሎ ደላያይ፣ ሰብ ክሰደልካ እሞ እታ መኪና ትህቦ፣ ንሱ ኣርእይዋ ይመልሰልካ። ሓቀይ? ዶ? እወ፣ እወ፣ ከምኡ ሓይሽ። ደሓን በል። ምናልባት፣ በርሀ ኣነስ ደሓሽካ መሲሉኒ እንድዩ። እምበር ደላሎ እኮ ብዙሓት ኣለዉ። ደሓን፣ ደሓን፣ ክንማወተልካ ኢና እምበር፣ እወ። ኣብቲ ቁርደት ኣላ ሓንቲ ትግሬቶ ምሳ ዋላ ክነግጥማ ኢና። እንታይ ኢልካ? ደሓን ክንማወተላ ኢና፣ ክንማወተላ ኢና፣ ክንማወት ኢና። ኣጆኻ። ትግሬቶ ገለ ከም ሰሚዐካ ኢለ እሞ። ደሓን፣ ተኽሎም ሓወይ። ክድውለልካ እየ። እወ። ደሓን ላባጆ እትዋ ዶሮና፣ ዶሮና። ካምሲን፣ ካምሲን። ኣንታ ኣዝማ ተሓመማ። ገሸላ ውዒለ ኮይነ እንታ ንሕጂ እንድዩ። ኣለቕልቆ፣ ኣለቕልቆ። በቃ ደሓን፣ በቃ ሕራይ፣ ሕራይ። ጥራይ ትደንጉየኒ ኢኻ። ኣይትደንጉየኒ፣ እዘን ገንዘብ ከይጠፍኣ ከለዋሲ ኣብ ቁም ነገር ክነውዕለን። እወ፣ ደሓን ክድውለልካ እየ። ክድውለልካ እየ፣ ተኽሎም። ሕራይ፣ ሕራይ። ክድውለልካ እየ። ብሩኽ መዓልቲ። ብሩኽ መዓልቲ። ክድውለልካ እየ። ክትጠዓመን ኢኻ፣ በዚኣ ክትሕጎስ ኢኻ። ክትሕጎስ ኢኻ። እወ። ሕራይ፣ ክድውለልካ እየ፣ ተኽሎም። ሕራይ፣ ሕራይ። ዝኾነ መልክዕ ኣገባብ። ዋ። እወ፣ ከምኡ እኮ መፂኡ ኣለዋ። ንስኻ ሕጂ ነዚ ክትዕርዮ ከዓ እንታይ ድሊ መሲልካ? ብዙሕ ዓቕልን ስነ ስርዓትን ኣዘራርባን ከምዚ ንገብሮ ዘለና ዕላልን ገለመለን። ስሩዕ ሰብ እኮ ውሑድ እዩ። ስሩዕ ማለት እንታይ ማለት እዩ? ባህሉ ኣሚኑ፣ መዋስብቱ ርእዩ፣ መካይድቱ ርእዩ ዝኸይድ ሰብ ብዙሕ እኮ ኣይኮነን። ሰብ ኣይግድሶን እዩ። እንታይ እያ፣ ከመይ ኢላ ዓብያ፣ ካበይ ዓብያ? ሰብ እኮ መልክዕ ደኣ፣ መልክዕ እንታይ ደገብረልካ እዩ? ዘይንሕጽኖት እዩ። መናብርትኻ፣ መተኣርግትኻ እኮ ንዓኻ ዝመስል እዩ። ንዓኻ ዝመስል ማለት ትፈላሊ የለኻን። ንዓኻ ህድእ ኢላ ምሳኻ ትነብር፣ ኣብ ባህሊ ዘይትጋጮ፣ ስድራኣ መጺኦም ምሳኻ ንዓኻ ደስ ዝብሎም፣ ስድራኣ መጺኦም። እዚ እኮ እቲ ናይ መርዓ፣ እቲ ኣብ ማእኸላይ መርዓ ድሕሪ ምስ ወለድካ ዝያዳ ዘተሓቋቑፈካ ምስ ውላድካ ምስ ገለ መለኻ። ጽቡቕ። ዘየድሊ ሰብ ምስ ባህልኻ ይከይድ፣ ምስ ልምድኻ ይከይድ፣ ምስ ሕብርኻ ይከይድ፣ ምስ እምነትካ ይከይድ፣ ብዝኾነ ዘይመስለካ ሰብ ብተፈለየ ቁንጅና ስቕ ኢልካ ግዝያዊ ቁንጅና ተመርዒኻ ትረኽቦ ሽግር ንሳን ንስኻን እኮ ሕማቕ እዩ። ምዕብል ኣብ ቴክኖሎጂ፣ ኣብ ኢንጂነሪን፣ ኣብ ገለ ገለ መለ እዩ። ግን ኣብ ውሽጣዊ ስምዒታት ገለ መለሲ ባህልኻ እንድሕር ዘይተንጸባርቕ ኮይንካ ህላውነትካ እውን ሓደገኛ እዩ። ንሰብ እኮ ባህሊ እዩ ዘንብሮ እምበር ዋላ ሓደ ባህሊ ማለት ድማ ብዙሕ እዩ። ክተግፍሖ ትኽእል፣ ክተጽብቦ ትኽእል። ኣበላልዓ ባህሊ ኣሎ፣ መውስቦ ባህሊ ኣሎ፣ ኣከዳድና ባህሊ ኣሎ፣ እምነት ባህሊ ኣሎ። ካብዚታት እንድሕር ቁሩብ ምዩቕ ምዩቕ ኢልካ፣ ምናልባት ከም ምዕባለ መሲሉ እኳ ደሓር እናጠፋእካ ኢኻ ትኸይድ። ምኽንያቱ እንታይ ምስካ ንዓኻ ዝመስል እዩ ምሳኻ ዝነብር ኣብ ዝኾነ ዓለም ንዓኻ ዝመስል። ኣነሲ ሓንቲ ጥልያን ንበል፣ ሓንቲ ጥልያን ዘይትፈልጠኒ፣ ዘይፈልጣ ገለ መለታት በፍንጫ፣ ንሳ እውን ብጉብዝናይ ብገለመለ ገለ መሰረት ዘይብሉ ክንዋሰብ ንኽእል። ምስቲ ጉብዝናይ ዝኸይድ ድልየታት። ኣዲኣ መጺኣ ኣነ ቃሕ ኣይብለኒ፣ ኣደይ መጺኣ ንዓ ቃሕ ኣይትብላ። ሕዚ ሲ ክንሳቐ ኢና። ሕጂ መልክዕ ነባሪ ኣይኮነን ማለት እየ። ነባሪ መልክዕ ውሽጣዊ መልክዕ እዩ። ውሽጣዊ መልክዕ ከዓ ባህልን ልምድን ቋንቋን ስምዒትን ኣረኣእያን ድልየት ናይ ኣህዛብ እዩ ማለት እየ። ሕጂ ከምዚ ዝፈልጥን ዘይፈልጥን ስለ ዘሎ ንሰብ ቀቲልዎ ዘሎ እንታይ ምስካ ምንፅብራቕ እዩ። ምንፅብራቕ ውልዕ ጥፍ እዩ። ኣብ ውሽጥኻ ዘሎ ንዓኻ ዘሐጉስ ተንፀባርቆ ትኽእል፣ ብፅቡቕ ክትነብረሉ ትኽእል እንተለመድካ ይሓይሽ ዝብል እምነት ኣለኒ። ፅቡቕ፣ ፅቡቕ። ሓደ ትቃወም ትብሉና ሰባት ብመድሃኒ ኣለም ውሽጥና ኣይትጉድኡና። ክንቃወም ኢና። ምስ ወለድና ከይተራኸብና፣ ከየዕለልና፣ ከየብረናዮም ሞይቶም ምቅዋም ጥራሕ ኣይኮነን ኣሎ ክንገብሮ ንደሊ። ክንከሓስ እንተኮይንና ክንገብሮ ንደሊ ብዙሕ እዩ። ምቅዋም ደኣ ኖርማል እንዲ። ብወለድና ተፃዊቶም፣ ብዕድመና ተፃዊቶም፣ ብዕድመ ተጋዳላይ ተፃዊቶም፣ ብህፃውንቲ ከዓ ሕጂ ይፃወቱ ኣለዉ። ህፃውንቲ ከዓ ይጠፍኡ ኣለዉ ሕጂ። ነዝስ ትድግፍ ሃለው። እንታይ እዩ ትርእስኻ? ከመይ ዓይነት ሰብ ኢኻ? ፀገም የለን ደግፍ፣ ክንቃወም ኢና። ንሕና ግን ናይ ብሓቂ ኢና፣ ናይ ብሓቂ ኢና፣ ክንከይድ ኢና። ብስድነት ደስ ስለ ዝብለኩም፣ ትምህርቲ ስለ ዘይትፈትዉ፣ ብዕልግና ጨውጨው ስለ ዝጥዕመኩም፣ እቶም ተስፋ ዝቆረጽኩም ሓደ ክልተ ንዓኣ ተጋሃቲፍኩም ክትሰምዑ ትውዕሉ። ካባኺ ንላዕሊ ተስፋ ዝቆረጸ ኣሎ ድዩ? እዚ ንዓይ ዝዕዘበኒ ብዚ ዘሎ ኩሉ ተስፋ ዘለዎ፣ ስራሕ ዘለዎ፣ ደቁ ብስነ ስርዓት ዝዕቢ፣ ምስ ደቁ ዝነብር፣ ወፊሩ ዝኣቱ እዩ። ተስፋ ዘይብልኪ ብኩሉ ተስፋኺ ዝጸልመተ ንስኺ ጥራይ እኮ ኢኺ። ወላ እቲ እግዚኣብሄር ምሕጋዝ ኣቢኪ። ኣብ ዓመት ሓንቲ ግዜ ከም ባጅላ መጺኺ ተስፋ ዘይረኣናልኪ፣ ተስፋ ቆረጽ፣ ደቅኺ ምስ በላዕኪ ወሊደ መኻን ምስ ኮንኪ ተስፋ ዝሰኣናልኪ ንስኽን ንስኽን ጥራይ ኢኺ። ሰብ እዩ ካብቲ ስደት ክንደይ ጌርኪ ኣለኺ። ሰልዲ ረኣይዎ፣ እቶም ጨነውቲ እንዳ ህግደፍ፣ ሰልዲ ረኣይዎ ኢልኪ ትንስንሲ ነርኪ። Where is ኣበይለት ሕጂ ትማኒ ድርብዮ ነበርኪ ማኒ? የለን። ተገምጢሉ እቲ ትድርብዮ ነበርኪ ንዓና ንሰራዊት ኤርትራ ንኽትጸርፊ፣ ንህዝቢ ኤርትራ ንኽትጸርፊ ትድርብዮ ነበርኪ። ብኡ ተጨልጊምኪ ሕጂ። ሰልዲ የብልኪ ግን ዓመት ዓመት ከም በዓል ደዝግሄር ሕዳር ጼን ናይ ዓተከሌዛን በርበረ መስል ገጽ በዚ ተበጃጂልኪ ትመጺ። ሓግዙኒ! ምስ ደም ኮይነ ሓግዙኒ! ገለ ኢልኪ ትበኺ። ምስ ሓገዙኺ ከዓ ሽዑ እቶም ዝሓገዙኺ እንታይ ጌርኩምለይ? ገለ ኢልኪ ነቲ ሰብ ምስጋና ዘይብልኪ ሓሳድ ቡዳ ናይ ቡዳ መንፈስ ዘለኪ ተስፋ ዘይብልኪ መጻኢኺ ዝጸልመተ ጸልማት ህይወት ናይ ቡድድነት መንፈስ ዘለኪ ቡዳሲ ንመን ኢኻ ኣብኡ ከይድኩም ትዕዘብዋ? ንዓ ከዓ ሃመማ ኸዓ ንዕዘበክን እዩ ድሕሪ ሕጂ።